ዜና ኤሪ ቲቪ ዕዙዝ ሰላምታና ተቐበሉ። ኣብ ርሑቕን ቀረባን ብምዃን ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትምስዩ? ንሎሚ ቀዳም 15 መስከረም ዝተዳለወ ዜናዊ መሰናድኦ ሒዘልኩም ቀሪበ ዘለኹ ኣርሴማ ኣስመሮም እየ። ክሳብ ፍጻመ ንምክትታልኩም ብኽብሪ እናዓደምኩ ብቐንዲ ነጥብታቱ ክፍልም። ፕሬዚደንት ኢሳያስ ኣፈወርቂ ናብ ስዑዲ ዓረብ ገይሹ። ኣብ ዞባ ሰሜናዊ ቀይሕ ባሕሪ ንጥፈታት ምቁጽጻር ዘይተመሓላለፍቲ ሕማማት ኣተባባዒ ውጽኢት ተረኺብዎ። ኣብ ዞባ ማእከል ውጽኢት ደቂ ኣንስትዮ ተምሃሮ ካልኣይ ደረጃ እናበረኸ መጺኡ። መሪሕነትን ኣባላትን ግንባር ሓርነት ኦሮሞ ናብ ኢትዮጵያ ኣትዮም። ሩስያ እገዳታት ሰሜን ኮርያ ዝጥሕስ ተግባራት ተካይድ ኣላ ክትብል ኣሜሪካ ከሲሳ። ህቦብላዊ ማዕበል ማንጉኩት ኣብ ፊሊፒንስ ከቢድ ንዋታውን ኣከባብያውን ዕንወት ኣውሪዱ። ዝርዝር ዜና። ፕሬዚደንት ኢሳያስ ኣፈወርቂ ሎሚ 15 መስከረም ኣብ ሰዓታት ምሸት ናብ ንግስነት ስዑዲ ዓረብ ገይሹ። ፕሬዚደንት ኢሳያስ ኣፈወርቅን ቀዳማይ ሚኒስተር ፈደራላዊት ዲሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድን ኣብ ዝሓለፈ ወርሒ ሓምለ ኣብ ኣስመራ ዝኸተምሉ ስምምዕ፣ ጽባሕ ሰንበት 16 መስከረም ንጉስ ስዑድያ ሳልማን ቢን ዓብዱል ዓዚዝ ኣብ ከተማ ጅዳ ኣብ ዝወደቦ ክልቲኦም መራሕቲ፣ ከምኡውን ዋና ጸሓፊ ሕቡራት ሃገራት ኣንቶኒዮ ጉተረሽን ኣቦ ወንበር ኮሚሽን ሕብረት ኣፍሪቃ ሙሳ ፋኪን ኣብ ዝርከብሉ ስነ ስርዓት ክጽንበል እዩ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ምስ ፕረዚደንት ኢሳያስ ኣፈወርቂ ሓቢሮም ተጓዒዞም ኣለዉ። ፕረዚደንት ኢሳያስ ኣፈወርቅን ቀዳማይ ሚኒስተር ፈደራላዊት ዴሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድን ብ9 ሓምለ ኣብ ኣስመራ ሓሙሽተ ዓንድታት ዘጠቓልል ኣዋጅ ሰላምን ምሕዝነትን ኤርትራን ኢትዮጵያን ምኽታሞም ይዝከር። ክልቲኦም መራሕቲ ዝምድና ኤርትራን ኢትዮጵያን ናብ ንቡር ንምምላስ ብዝወሰድዎ ተበግሶ ሰላም፣ ብ24 ሓምለ 2018 ናይ ሕቡራት ኢማራት ዓረብ ዝለዓለ ሽልማት ኒሻን ዛይድ ከም እተሸለሙ ይፍለጥ። ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ዘይተመሓላለፍቲ ሕማማት ንምቁጽጻር ኣብ ኩለን ትካላት ጥዕና በብደረጅኡ ዘካየዶ ዘሎ ጻዕሪ ዘተባብዕ ውጽኢት ይርከቦ ከም ዘሎ ሓቢሩ። ኣብቲ ጨንፈር ሓላፊ ኣሃዱ ምቁጽጻርን ምክትታልን ዘይተመሓላለፍቲ ሕማማት ኣቶ ፍስሃየ ገርግሽ ንኤሪና ኣብ ዝሃቦ ሓበሬታ፣ ኣብ ምቁጽጻር ሕማማት ሽኮርያ፣ ጸቕጢ ደም፣ ልቢ፣ ሰራውር ደም፣ ኣዝማን ካንሰርን ኣተኲሮም ይነጥፉ ከም ዘለዉ፣ ከምኡውን ኣብ ኣተኣላልያ ናይ ኣእምሮ ሕሙማትን ምውጋድ ሳዕቤናት ሓደጋታትን ዑረትን ኣተኲሮም ይሰርሑ ምህላዎም ገሊጹ። ተርእዮ ዘይተመሓላለፍቲ ሕማማት ብሓፈሻ፣ ሽኮርያን ጸቕጢ ደምን ድማ ብፍላይ ኣብ ዝሓለፈ 5 ዓመታት ብ2 ሚእታዊት እናወሰኸ ምምጽኡ ኣተሓሳሳቢ ምዃኑ ጠቒሱ ድማ፣ ልዕሊ 40 ዓመት ዝዕድሚኦም ዜጋታት ናብ ትካላት ጥዕና እናተመላለሱ ኩነታት ጥዕንኦም ክከታተሉን ንዝወሃቦም ምኽሪ ብግቡእ ከተግብሩን ኣዘኻኺሩ። ንሕሙማት ዘይተመሓላለፍቲ ሕማማት ነጻ ኣገልግሎት ሕክምና ከም ዝወሃብ ዝሓበረ ኣቶ ፍስሃየ፣ ኣብቲ ዞባ ንዝካየድ ዘሎ ጻዕሪ ንምሕያል ኣብ ሆስፒታላት ጊንዳዕ፣ ባጽዕ፣ ኣፍዓበትን ናቕፋን ዘመናዊ መመርመሪ መሳርሒታት ተኣታትዩ ከም ዘሎ ኣብሪሁ። ዑረት ንምቁጽጻር እውን ኣብ ሆስፒታላት ባጽዕ፣ ጊንዳዕን ኣፍዓበትን መሰረታዊ መሳለጥያታት ዘለዎ ክሊኒክ ዓይኒ ተዋዲዱ ኣብ ቀረባ መጻኢ ስርሑ ክጅምር ምዃኑ ብምብራህ፣ ኣብ ንኡስ ዞባ ናቕፋ ሕማም ትራኮማ ካብ 10 ሚእታዊት ናብ 2.3 ሚእታዊት ከም ዝወረደ፣ ኣብ ንኡስ ዞባታት ኣፍዓበት፣ ሽዕብ፣ ባጽዕን ጊንዳዕን ድማ ክታበት ጸረ ትራኮማ ከም እተዋህበ ገሊጹ። ዘለናዮ ወቕቲ ዓመተ ትምህርቲ 2018 2019 ዝጅምረሉ እዩ። ብልጫታትካን ድኻማትካን ኣለሊኻ ትምህርቲ ኣብ ግዜኡ ንምጅማርን ብብቕዓት ንምሃብን ድማ ናይ ዝሓለፈ ዓመት ንጥፈታትካ ብግቡእ ምግምጋም ወሳኒ ግደ ኣለዎ። በዚ መሰረት ጨንፈር ሚኒስትሪ ትምህርቲ ዞባ ማእከል ትማሊ ኣብ ዘካየዶ ኣኼባ ንጥፈታቱ ገምጊሙ ንሓድሽ ዓመተ ትምህርቲ ተበጊሱ ኣሎ። ወኪል ኤሪና ቢንያም ፍስሓጽዮን ዘዳለዎ ጸብጻብ ኣዜብ ብርሃነ ክተቕርቦ እያ። ደቂ ኣንስትዮ ተምሃሮ ካልኣይ ደረጃ ዝሓሸ ውጽኢት የመዝግባ ከም ዘለዋ ጨንፈር ሚኒስትሪ ትምህርቲ ዞባ ማእከል ብ14 መስከረም ኣብ ዘካየዶ ገምጋም ዓመተ ትምህርቲ 2017 2018 ገሊጹ። ኣብቲ ሓለፍቲ ጨናፍር ሚኒስትሪ ትምህርቲ፣ ኣመሓደርቲ ንኡሳን ዞባታት፣ ዳይሬክተራት፣ መምህራንን ኮሚተ ወለድን ዝተረኽቡሉ ኣብ ቤት ትምህርቲ ዓይነ ስውራን ኣብርሃ ባህታ ዝተገብረ ገምጋም፣ ኣብቲ ዝተጠቕሰ ዓመተ ትምህርቲ ካብ ዝሓለፉ 80 ሚእታዊት ተምሃሮ እተን 51 ሚእታዊት ደቂ ኣንስትዮ ምንባረን ተሓቢሩ። ኣብ ዞባ ማእከል 10 ኣብ ገጠር ዝነጥፋ ዝርከበን 21 ናይ መንግስትን ክልተ ናይ ኮምን ብጠቕላላ 23 ናይ ካልኣይ ደረጃ ኣብያተ ትምህርቲ ከም ዘለዋ ዝሓበረ ሓላፊ ኣሃዱ ካልኣይ ደረጃ ኣብያተ ትምህርቲ መምህር ዮሃንስ ሰለሙን፣ ኣብ ዝሓለፈ ዓመተ ትምህርቲ ልዕሊ 51 ሚእታዊት ደቂ ኣንስትዮ ንዝርከብኦም ኣስታት 26,000 ተምሃሮ ከም ዘምሃራ ኣነጺሩ። ሓደስቲ መምህራን ብዘይምምዳቦም፣ ገለ መምህራን ድማ ካብ ከተማ ወጻኢ ክምህሩ ብዘይምድላዮም፣ ኣብ ዓይነታት ትምህርቲ ሕጽረት ከም ዝነበረ ዝጠቐሰ መምህር ዮሃንስ፣ ቁጽሪ ዘቋርጹ ተምሃሮ ምስቲ ቅድሚኡ ዝነበረ ዓመት ብምንጽጻር ከም ዝዛየደ ኣነጺሩ። ተሳተፍቲ ኣብ ዝገበርዎ ክትዕ፣ ኣብ ንኡስ ዞባታት ዘጋጥም ዘሎ ናይ መጓዓዝያ ጸገም ፍታሕ ክናየደየሉ፣ ሕጽረት መምሃሪ መጽሓፍቲ ኣቓልቦ ክረክብን ዝብልን ካልእን ርእይቶታት ኣቕሪቦም። ናይ ቶኮርን ናይ ኢብራሂም ሱልጣንን ናይ ቤተ ፈተነ ን10 ዓመት ተወንዚፉ ኣሎ። ብልመና ሓንቲ ክላስ ተኸፊታትና፣ ትጽቢታ ስጋዕ ክንደይ ደይብልካ ክላስ ዋላ ሓደ ሃሊካ እንዳጨራሩ ኮይኑ ክተርፍ ግን ተምሃሮትና ንማዕጸ እዮም። ምስ ክእለትና ኩለና ኬሚስትሪ ድዩ ኩሉ ላቦራቶሪ ክስርሓሉ ድግባእ ዓንዩ ርከብ ኣሎ እሞ ንምልከቶ ቆላሕታ ክግበረ ይቐንየለይ። ጉዳይ ዲቪዛ ኸኣ፣ ዲቪዛ እውን ኣብዚ ሰዓት እዚ ዲቪዛ የለን ይበሃል ኣሎ። ከመይ እዚ ጉዳይ እዚ ኣይተፈልጠን ኣሎ፣ እዚኣ ክትበርሃልና። ካልእ ብዛዕባ መጻሕፍቲ እዩ። መጻሕፍቲ፣ ዝጠፍአ መጻሕፍቲ መጽሓፍ ብመጽሓፍ ንቕበል ንሕና። ኣብ ገሊኡ ኸኣ ብገንዘብ ይቕበል እቲ ኣብያተ ትምህርቲ። እዚ ኸኣ ብውሱን በቲ ዞባ ብውሱን ክንገረና ኣለዎ። ኩለን ኣብያተ ትምህርቲ ኸኣ ስሙዝ ብሓንሳእ ክኸዳ ክኽእላ ኣለወን። ሓላፊ ጨንፈር ሚኒስትሪ ትምህርቲ ዞባ ማእከል መምህር በላይ ሃብተጋብር ኣብ ዘስምዖ መዛዘሚ ቃል፣ ቤት ትምህርቲ ዝሕየል ሓያል ኮሚተ ወለዲ ምስ ዝህሉ እዩ ብምባል፣ ኮሚተ ወለዲ ምስ መምህራንን ዳይሬክተራትን ተሓባቢሮም ክሰርሑ ብምልባው፣ ዝበለጸ ውጽኢት ንምምዝጋብ ኣብ ዝጅመር ዘሎ ዓመተ ትምህርቲ 2018/2019 ሓያል ጎስጓስ ክካየድ ምዃኑ ሓቢሩ። ዕድል ትምህርቲ ምፍጣርን ብቕዓት ትምህርቲ ምርግጋጽን ብቑዓት ዜጋታት ተወዳደርትን ምፍራይ እያ። ኣብዘን ሰለስተ ከመይ ኣለና? ነዚኤን ኢና ንምርምር። ዕድል ምፍጣር ወይ ዕድል ትምህርቲ ንዜጋታት ኣብ ጥቓኦም ንከም ዝመሃሩ ምግባር ኣብ ዞባ ማእከል ከም ሕቶ ኣይኮነን። ምናልባት ሽግር ዘለና ኣበይ እንተ ኢልና ኣብዚ ምብራቓዊ ጻድፍ ጥራሕ እዩ። ኣብ ካልእ ግን ክመጽእ ዘይደለየ ቆልዓ፣ ውላዱ ክሰድድ ዘይደለየ ወላዲ እንተዘይኮይኑ ዕድል ስኢኑ ዝምለስ ተመሃራይ የለን። ምሂርና ንበሃል መስርሕ ምምሃር ምስትምሃር ብምሉእ ተማሊኣ ተኸይዳ እያ። ምሂርና፣ ኣሪምና፣ ገምጊምና እንተኸይድና ጥራሕ እዩ። ጥራሕ ተዛሪብና ተኸይድና ኣይመሃርናን። መምህርና ዝበሃል ኩለን እተን መስርሕ ክውዳእ ክኽእል ኣለወን። ስለዚ ምእራም ወሳኒ ምዃኑ ፈሊጥና ክንእርመሎም ክንክእል ኣለና። ጾም በሪኹ ረብሓታቶም ንምሕላውን ኣብ ሃገራዊ ኮንፈደሬሽን ሰራሕተኛታት ኤርትራ ማለት ሃኮሰ ክውደቡ ጻውዒት ቀሪቡ። ሓላፊ ሃኮሰ ኣብቲ ዞባ ኣቶ ብርሃን ገብራት ንኤሪና ኣብ ዝሃቦ ሓበሬታ፣ እቲ ኮንፈደሬሽን ብኣዋጅ ሕጊ ዕዮ ዝመሓደራ ትካላት ከም ዝጥርንፍ ጠቒሱ፣ ኣብ ምሕላው መሰል ሰራሕተኛታት፣ ምምዕባል ዓቕምታት ኣባላት፣ ከምኡውን ድሕነትን ጥዕናን ሰራሕተኛታት ምውሓስ ገለ ካብ ቀንዲ ንጥፈታቱ ምዃኖም ገሊጹ። መሰልን ግቡእን ሰራሕተኛ ክልተ ዘይነጻጸሉ እዮም ዝበለ ኣቶ ብርሃን፣ ብግቡእ ዝዓየየ ሰራሕተኛ ካብ ኣስራሕቲ ዝግባእ መሰሉ ክረክብ ምእንቲ ኣፍልጦ ክህልዎ ከም ዘለዎ ብምዝኽኻር፣ ኣብ ማሕበር ምጥርናፍ ኣብዚ መዳይ እዚ ዓቢ ደገፍ ከም ዘለዎ ኣነጺሩ። ብኣፍልጦ ይኹን ሰኣን ኣፍልጦ መሰል ሰራሕተኛታት ዘየኽብሩ ገለ ኣስራሕቲ ከም ዘለዉ፣ ብተመሳሳሊ እውን መሰሎምን ግቡኦምን ብልክዕ ሰኣን ምፍላጥ ኣብ ስራሕ ሃስያ ዝወርዶም ሰራሕተኛታት ከም ዘለዉ ጠቒሱ ድማ፣ ኣብ ማሕበር ምጥርናፍ ረብሓ ስለ ዝኾነ፣ ኣስራሕቲ ንሰራሕተኛታቶም ንኽጥርነፉ ከተባብዕዎም ተላብዮም። ኣብ ሃኮሰ ዝተጠርነፉ ሰራሕተኛታት መሰሎም ምስ ዝንፈጎም፣ ማሕበር ኣብ ክንድኦም ኮይኑ ክሳብ መወዳእታ ከም ዝጣበቐሎም ዝሓበረ ኣቶ ብርሃን፣ ዝኾነ ጸገም ዘለዎ ሰራሕተኛ ጉዳዩ ብቤት ጽሕፈት ተማእኪሉ ክፍትሓሉ ከም ዝኽእል ሓቢሩ። ኣቶ ብርሃን ኣብ መወዳእታ፣ ረብሓታቱ ብግቡእ ዘለሊ ሰራሕተኛ ምፍጣር ቀንዲ ዕላማ ማሕበር ምዃኑ ብምንጻር፣ ኩሎም ሰራሕተኛታት ክውደቡ ጸዊዖም። ጨንፈር ሃኮሰ ዞባ ዓንሰባ ኣብ ሸውዓተ መሰረታዊ ማሕበራትን ሓሙሽተ ጨናፍርን ዝተጠርነፉ ልዕሊ 800 ኣባላት ኣለውዎ። ክቡራት ተዓዘብትና፣ ኣህጉራዊ ዜና ሒዘ ድሕሪ እዛ ሓጻር መሰጋገሪት ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ እዕድም። መሪሕነትን ኣባላትን ግንባር ሓርነት ኦሮሞ ቃልሶም ብሰላማዊ መንገዲ ንምቕጻል ናብ ኢትዮጵያ ኣትዮም። ንዝተዳለወ ዜናዊ ጸብጻብ ሻም ተወልደ ከቕርቦ እዩ። መሪሕነትን ኣባላትን ኦነግ ማለት ግንባር ሓርነት ኦሮሞ ቃልሶም ብሰላማዊ መንገዲ ንምቕጻል ሎሚ 15 መስከረም ናብ ሃገሮም ኢትዮጵያ ኣትዮም። ከተማ ኣዲስ ኣበባ ኣብ ዝኣተውሉ ድማ ካብ ኣህጉራዊ መዓርፎ ነፈርቲ ቦሌ ክሳብ መስቀል ኣደባባይ ድሙቕ ወግዓውን ህዝባውን ኣቀባብላ ተገይሩሎም። እዞም ብኣቦ ወንበርቲ ግንባር ኣቶ ዳውድ ኢብሳ ዝተመርሑ ኣባላትን መሪሕነትን ብመሰረቲ ብ7 ነሓሰ 2018 ምስ መንግስቲ ፈደራላዊት ዲሞክራሲያዊት ሪፐብሊክ ኢትዮጵያ ኣብ ኣስመራ ዝተኻየደ ዘተ ዕርቅን ዝተበጽሐ ስምምዕን እዮም ነዚ ውሳነ እዚ ወሲዶም። ክልቲኦም ወገናት ድሕሪ እቲ ዘተ ኣብ ዘውጽእዎ ሓበራዊ መግለጺ፣ ንነዊሕ ዓመታት ኣብ መንጎ መንግስቲ ኢትዮጵያን ግንባር ሓርነት ኦሮሞን ዝነበረ ኲናት ኣኽቲሙ፣ ግንባር ሓርነት ኦሮሞ ኣብ ጉዳይ ኢትዮጵያ ብሰላማዊ መገዲ ቃልሱ ከካይድ ከም እተሰማምዑ ይዝከር። እቲ ዘተ ብወገን መንግስቲ ኢትዮጵያ ፕሬዚደንት ክልል ኦሮሚያ ኣቶ ለማ መገርሳ፣ ብወገን ግንባር ሓርነት ኦሮሞ ድማ ኣቦ ወንበርቲ ውድብ ኣቶ ዳውድ ኢብሳ እዩ ተኻይዱ። ኣቐዲሙ እውን ኣርበኞች ግንቦት 7፣ ዴሞክራሲያዊ ምንቅስቓስ ሓይልታት ኣምሓራ፣ ዴሞክራሲያዊ ምንቅስቓስ ህዝቢ ትግራይ ማለት ደምህት፣ ምንቅስቓስ ሓርነት ቤንሻንጉልን ካልኦትን ተመሳሳሊ ስምምዓት ምስ መንግስቲ ፈደራላዊ ዴሞክራሲያዊት መንግስቲ ኢትዮጵያ ከም ዝኸተሙ ይዝከር። ዝበዝሑ ካብኣቶም ድማ ናብ ኢትዮጵያ ኣትዮም ኣለዉ። ሩስያ ኣብ ልዕሊ ሰሜን ኮርያ ጸኒዑ ንዘሎ ኣህጉራዊ እገዳታት ዝጥሕስ ተግባራት ብተኸታታሊ ተካይድ ኣላ ክብል ሚኒስተር ጉዳያት ወጻኢ ኣሜሪካ ማይክ ፖምፔዮ ብ14 መስከረም ከሲሱ። ሚኒስተር ፖምፔዮ ነዚ መግለጺ እዚ ዝህብ ዘሎ ሓደ መዓልቲ ድሕሪ እቲ ኣምባሳደር ኣሜሪካ ኣብ ሕቡራት ሃገራት ኒኪ ሃሊ ሩስያ ኣብ ልዕሊ ሰሜን ኮርያ ንዝተበየነ ኣህጉራዊ እገዳታት ንዝጥሕስ ንጥፈታት ንምኽዋል ትሰርሕ ከም ዘላ ድሕሪ ምኽሳሳ እዩ። ሩስያ ብሰሜን ኮርያ ዝተገብረ ምጥሓስ እገዳታት ብዝምልከት ኣብ ባይቶ ጸጥታ ንዝቐረበ ጸብጻብ ድሕሪ ምንጻጋ እዩ ምምሕዳር ዋሽንግተን ነቲ ክስታት ዘቕርብ ዘላ። ሚኒስተር ፖምፔዮ ኣብ ዝሃቦ ጋዜጣዊ መግለጺ፣ ምጽናዕ ኣብ ልዕሊ ሰሜን ኮርያ ተበይኑ ዘሎ ኣህጉራዊ እገዳታት ኣብ ምርግጋጽ ካብ ኑክሌሳዊ ህላወ ነጻ ዝኾነ ዞባ ሓውሲ ደሴት ኮርያ ወሳኒ ምዃኑ እዩ ጸቒጡ ተዛሪቡ። ምምሕዳር ፕረዚደንት ትራምፕ ሃገራት ርሑቕ ምብራቕ ኤስያ ኣብ ምርግጋጽ ተግባራውነት ናይቲ ኣብ ልዕሊ ሰሜን ኮርያ ጸኒዑ ዘሎ እገዳታት ክተሓባበራ ብዘቕረቦ ጻውዒት፣ ጃፓን እትርከበን ሃገራት ኣብቲ ንጥፈት ዝሳተፋ መራኽብ ብምውፋር፣ ምንቅስቓስ መራኽብ ሰሜን ኮርያን ካብታ ሃገር ዝግበር ሰደድን ኣብ ምክትታል ከም ዝርከባ ጸብጻባት ይጠቕሱ። ኣውስትራልያን ኒውዚላንድን እውን ኣብቲ ንጥፈታት ንዝዋስኣ መራኽብ ኲናት ኣብ ዝሓለፈ ሰሙን ናብ ጃፓን ከም ዝለኣኻ ይዝከር። ህቦብላዊ ማዕበል ማንጉኩት ብ15 መስከረም ኣብ ወሰናስን ፊሊፒንስ ኣብ ዝበጽሓሉ ከቢድ ተባሂሉ ዝተገልጸ ንዋታውን ኣከባብያውን ዕንወት ከም ዘውረደ ተቓሊሑ። በቲ ዝወረደ ዕንወት ሓረስቶትን ገፈፍቲ ዓሳን ዝርከብዎም ልዕሊ 4.2 ሚልዮን ህዝቢ ብኣሉታ ተጸልዩ ከም ዘሎ ጸብጻባት እታ ሃገር ገሊጾም። ብዘይካዚ እቲ ህቦብላዊ ማዕበል ብዘስዓቦ ብርቱዕ ዝናብ፣ ሓደጋታት ዕልቕልቕን ጋሻ ውሕጅን ብምኽሳቱ ሓያሎ ከባቢታት ተኸርዲኑ ከም ዘሎ ተሓቢሩ። እቲ ህቦብላዊ ማዕበል ኣብ ፊሊፒንስ ዕንወት ድሕሪ ምውራድ ናብ ደሴት ታይዋን ገጹ ብምምርሑ፣ ኣብ ወሰናስን እታ ደሴት ዝነብሩ ናብ ውሑስ ከባቢ ክግዕዙ ትእዛዝ ተመሓላሊፉ ኣሎ። ኣብዚ ወቕቲ ኣብ ሰላማዊ ውቅያኖስ ብብርቱዕ ንፋስ ዝተሰነየ ህቦብላዊ ማዕበላት ብብዝሒ ከም ዝኽሰት ዝገልጹ ጸብጻባት፣ ሰብኣዊ፣ ንዋታውን ኣከባብያውን ዕንወት ከውርድ ምጽንሑ ይፍለጥ። እዚ ከምዚ ኢሉ እንከሎ፣ ህቦብላዊ ማዕበል ፍሎረንስ ኣብ ክፍሊ ሃገር ካሮላይና ሕቡራት መንግስታት ኣሜሪካ ሰብኣውን ንዋታውን ክሳራታት ኣውሪዱ። ብሰንኪ እዚ ልዕሊ 150 ኪሎ ሜተር ኣብ ሰዓት ብዝሕንበብ ንፋስን ብርቱዕ ዝናብን ዝተሰነየ ማዕበል ዛጊት ሓሙሽተ ሰባት ከም ዝሞቱን ሓያሎ ኣብ ትሕቲ ሕክምና ተዓቒቦም ከም ዘለውን ተፈሊጡ። ኣብ ትሕቲ ቅርጺ ብሓፈሻ መንበሪ ኣባይቲ ድማ ብፍላይ ከቢድ ዕንወት ከም ዘውረደ ዝጠቕሱ ሰብ መዚ ኣሜሪካ፣ ከም ሳዕቤኑ 2.5 ሚልዮን ነበርቲ ናይቲ ዞባ ብዘይ ሓይሊ ኤሌክትሪክ ከም ዝተረፉ ኣረዲኦም። ብሰንኪ እቲ ህቦብላዊ ማዕበል 10 ሚልዮን ሰባት ብኣሉታ ከም እተጸልዉ እዩ ዝቃላሕ ዘሎ። እቲ ሓደጋ ንሳልስቲ ክቕጽል ከም ዝኽእል ዝእምቱ ክኢላታት ሜትሮሎጂ፣ ኩሉ መዳያዊ ክሳራታት ከይውስኽ ስግኣቶም ገሊጾም። ሰራዊት ሩስያ ድሕሪ ምብትታን ሕብረት ሶቭየት ዝዓበየ ምዃኑ ኣብ ዝግለጽ ዘሎን ክሳብ 17 መስከረም ዝቕጽልን ምብራቕ 2018 ዝተሰምየ ወተሃደራዊ ልምምድ ቀጥታዊ ተኹሲ ሓድሽ ኣጽዋር ኣካይዱ። ሚኒስትሪ ምክልኻል ሩስያ ነቲ ኣብ ዞባ ሳይበርያን ምብራቓዊ ገማግም እታ ሃገርን ዝካየድ ዘሎ ሰፊሕ ወተሃደራዊ ልምምድ ብዝምልከት ኣብ ዝዘርግሖ ተንቀሳቓሲ ስእሊ፣ ሆዊትዘርስ ዝተሰምየ ዘመናዊ ሚሳይል፣ ነዊሕ ርሕቀት ዝጓዓዝ ጠበናጅን ካልእ ሓድሽ ኣጽዋርን ዘርኢ እዩ። ኣብቲ ልምምድ ልዕሊ 300,000 ኣባላት ሰራዊት፣ ልዕሊ 1,000 ነፈርቲ ኲናትን ክልተ ነፈርቲ ዝስከማ መራኽብ ኲናትን ሩስያ ይሳተፋ ከም ዘለዋ ተገሊጹ። ሰራዊት ቻይና እውን ብመራኽብን ነፈርትን ኲናት ዝተሰነየ ብብዝሒ ዘለዎ ሰራዊት ብምውፋር ኣብቲ ልምምድ ይሳተፍ ምህላዉ ማዕከናት ዜና ኣቃሊሐን። ጎኒ ጎኒ እዚ ብሩስያ ዝካየድ ዘሎ ልምምድ፣ ልምምድ ዘካየድ ዘሎ ኪዳን ሰሜን ኣትላንቲክ ኔቶ፣ ነቲ ብሩስያ ዝካየድ ዘሎ ወተሃደራዊ ልምምድ ብደቂቕ ይከታተሎ ከም ዘሎ ኣፍሊጡ ኣሎ። ፕረዚደንት ዶናልድ ትራምፕ ንደቡብ ኮርያ ዋጋ 2.6 ቢልዮን ዶላር ኣጽዋር ክሸጠላ መዲቡ። ብመሰረት ዝተጋወሐ ሓበሬታ፣ እቲ ምምሕዳር ትራምፕ ወተሃደራዊ ዓቕሚ ደቡብ ኮርያ ንምድንፋዕ ክሸጠላ ወሲኑ ዘሎ ኣጽዋር ዘመናዊ ሚሳይላትን ኣብ ምጽንጻን ዝነጥፋ ነፈርቲ ውግእን የጠቓልል። ይኹን እምበር፣ ተግባራውነት ናይቲ ውጥን መዓስ ከም ዝፍጸም ዛጊት ኣይተነጸረን ዘሎ። እቲ መደብ ኣሜሪካ ኣብቲ ዞባ ብሓፈሻ፣ ደቡብ ኮርያ ድማ ብፍላይ ንዝህልዋ ወተሃደራዊ ጽልዋ ሓጋዚ ምዃኑ እዮም ወተሃደራውያን ተንተንቲ ዝገልጹ። እዚ ከምዚ ኢሉ እንከሎ፣ እቲ ናይ መሸጣ ውጥን ምስቲ ቅልውላው ሓውሲ ደሴት ኮርያ ብሰላም ንምዕራፍ ዝካየድ ዘሎ ጻዕርታት ዝጋጮ ምዃኑ ተዓዘብቲ ይሕብሩ። ኣሜሪካ ንሓውሲ ደሴት ኮርያ ካብ ኣጽዋር ነጻ ንምግባር ትሰርሕ ከም ዘላ እያ እትገልጽ። ብሪጣንያ ብጉዳይ ምስማም ኣባል ስለያ ሩስያ ዝነበረ ሰርጌይ ስክሪፓል ዘተቕርቦ ዘላ ክሲ መቐጸልታ ናይቲ ሃገራት ምዕራብ ኣንጻር ሩስያ ዘካይድኦ ናይ ጸለመ ዘመተ ምዃኑ ሚኒስተር ጉዳያት ወጻኢ ሰርጌይ ላቭሮቭ ገሊጹ። ሚኒስተር ላቭሮቭ ነዚ ዝሓበረ ብ14 መስከረም ምስ ጀርመናዊ መዘንኡ ሂኮ ማስ ኣብ ከተማ በርሊን ኣብ ዘካየዶ ርክብ እዩ። እቲ ክሲ ጭብጢ ከም ዘይብሉ ዝሓበረ ሰርጌይ ላቭሮቭ፣ ጀርመን በቲ ግጉይ ሓበሬታ ከይትጥምዘዝ ከም ዝግባእ ኣረዲኡ። ሩስያ ኣብ ብሪጣንያ ንዝነብር ዘሎ ኣባል ስለያኣ ነበር ሰርጌይ ስክሪፓልን ጓሉን ብመርዛም ጋዝ ከም ዝሰመመት መንግስቲ ብሪጣንያ ኣብ ዝሓለፈ ወርሒ መጋቢት ምኽሳሱ ዝፍለጥ ኮይኑ፣ ገለ ሃገራት ምዕራብ ነቲ ክሲ ከም ዝደገፍኦ ጸብጻባት ይጠቕሱ። ይኹን እምበር፣ ኣብ ልዕሊ ሃገሩ ፖለቲካዊ ጸቕጢ ንምፍጣር ዝተኣልመ ክሲ ምዃኑ ዝሕብር መንግስቲ ሩስያ፣ ብዝኾነ መርመራታት ክረጋገጽ ከም ዘለዎ ክገልጽ ጸኒሑ ኣሎ። ብሰንኪ እቲ ጉዳይ ኣብ መንጎ ክልቲኤን ሃገራት ዘይምቅዳው ተፈጢሩ ከም ዘሎ ይፍለጥ። ናይ መወዳእታ ዜና። ማእከል ምርምር ጠፈር ኣሜሪካ ናሳ መጠን ምልኣት ባሕርታት እትከታተል ሳተላይት ናብ ጠፈር ክውንጭፍ ምዃኑ ሓቢሩ። እታ ሳተላይት ዓመታዊ ብውሕዱ ኣርባዕተ ግዜ ንጹር ኣሳእል ብምልኣኽ ኣንፈትን ሳዕቤናትን ክሊማዊ ለውጢ ኣብ ምሕባር ኣበርክቶ ክህልዋ ምዃኑ እቲ ማእከል ኣፍሊጡ። ኩምራታት በረድ ኣርክቲክን ኣንታርክቲክን ብሰንኪ ክሊማዊ ዋዒ ሕልፊ ካልእ ከባቢታት ይመክኽ ከም ዘሎ ዝፍለጥ ኮይኑ፣ እታ ሳተላይት ብዝያዳ ኣብ ክሊ ጠፈር እቲ ከባቢ ክትነጥፍ እያ። ብሰንኪ ክሊማዊ ለውጢ ብከላ ኣየር ይውስኽ፣ መጠን ዋዒ ይንህር፣ ኩምራታት በረድ ይመክኽ፣ መጠን ምልኣት ማያዊ ኣካላት ድማ ይውስኽ ከም ዘሎ ጸብጻባት ይጠቕሱ። ዝኸበርኩም ተዓዘብትና፣ ነዚ ዕለት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ስለ ምክትታልኩም እናመስገንኩ፣ ንዝተረፉ መደባት ኤሪ ቲቪ እሓድገኩም። ብወገነይ ብሩኽ ምሸት። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ኣብ ግጥማት ኩዕሶ እግሪ ማእከላይ ምብራቕን ኣፍሪቃ ሴካፋ እትሳተፍ ሃገራዊት ጋንታ ኩዕሶ እግሪ ኤርትራ ትሕቲ 20 ዓመት ኣብ ምድላዋት ትርከብ ኣላ። ነዛ ሃገራዊት ጋንታ ትሕቲ 20 ዓመት ዝበቕዑ ተጻወትቲ ንምርካብ ኣብ ወርሒ ግንቦት 2018 ብኣጋጣሚ በዓል ናጽነት ሽዱሽቲኤን ዞባታት ማእከል ስልጠና ሓይልታት ምክልኻል ላዕለዎት ትካላት ትምህርቲ ኤርትራ ዝተሳተፍኦ ዋንጫ ናጽነት መንዓተር ግጥማት ኩዕሶ እግሪ ትሕቲ 20 ዓመት ተኻይዱ ምንባሩ ዝዝከር ኮይኑ፣ ናይ ሎሚ ኣባላት እዛ ሃገራዊት ጋንታ ካብቲ ውድድር ከም ዝተመርጹን ኣገደስቲ ዝበሃሉ ተጻወትቲ ካብ ጋንታ ተጠሚቶም ከም ዝተወሰኹን ኣሰልጣኒ ሃገራዊት ጋንታ ኩዕሶ እግሪ ኤርትራ ኣለምሰገድ ኤፍሬም ሓቢሩ። ካብቶም ኣብ ፈለማ ዝተመርጹ 40 ተጻወትቲ ድሕሪ ዝተገብረ ምጽራይ ድማ ኣብዚ እዋንዚ 26 ተጻወትቲ ተጠርኒፎም ስሩዕ ልምምድ የካይዱ ኣለዉ። ክቡራት ተዓዘብቲ፣ ነዛ ሃገራዊት ጋንታ ዝምልከት ዝሰፍሐ ትሕዝቶ ሰኑይ ምሸት ኣብ መደብ ስፖርት ተኸታተሉ። ክልተ ኤርትራውያን ዝሳተፍዎ ዘለዉ ቮልታ ስጳኛ 2018 ሎሚ እውን ብናይ መበል 20 መድረኽ ውድድር ቀጺሉ ነይሩ። ዝተረኽበ ውጽኢት እዚ ዝስዕብ እዩ። ንኽዛዘም ናይ ሓንቲ መዓልቲ ዕምሪ ተሪፍዎ ዘሎ ንመበል 73 ግዜኡ ዝካየድ ዘሎ ቮልታ ስጳኛ 2018 ሎሚ ተቐዳደምቲ 97.3 ኪሎ ሜተር ብዝሸፈነ ውድድር ቀጺሉ ውዒሉ። እዛ መድረኽ ዋላ እኳ ሓጻር ኪሎ ሜተር እንተነበረት፣ ካብ ፈለማ ኣትሒዛ ግን ነቶም ናይ ምሕኳር ዓቕሚ ዘለዎም ተርብሕ መሲላ ዘቕረበት ነይራ። ኣብ መወዳእታ ዝተገብረ ርብርብ ድማ ስጳኛዊ ኤንሪክ ማስ ብ2 ሰዓትን 59 ደቂቕን 30 ካልኢትን ቀዳማይ ኮይኑ ተዓዊቱላ ኣሎ። ኣብዚ ውድድር ዝነኣድ ውጽኢት ሒዞም ክሳብ ዛዛሚ መድረኽ በጺሖም ዘለዉ ኤርትራውያን ተቐዳደምቲ ማለት ኣማኑኤል ገብረእግዚኣብሄር ምስ ምስታ 9 ደቂቕን 23 ካልኢትን ዝደሓረት ጉጅለ ኮይኑ ናይ 29 ደረጃ ሒዙ ውድድሩ ክፍጽም እንከሎ፣ መርሃዊ ቅዱስ ድማ ካብ ዕዉት ናይዛ መድረኽ 12 ደቂቕን 10 ካልኢትን ተበሊጹ መበል 40 ደረጃ ሒዙ ኣትዩ። ንናይ ግዜ ትውሃብ ጌና እንግሊዛዊ ሳይሞን ያትስ ብ79 ሰዓትን 44 ደቂቕን 30 ካልኢትን ይመርሓ ኣሎ። ናይ ነጥቢ ማልያ ምስ 131 ነጥቢ ዘለዎ ስጳኛዊ ኣሌኻንድሮ ቫልቨርደ ትርከብ። ንናይ ኣንበሳ ዓቐብ ተቐዳዳማይ እትወሃብ ሰማያዊት ነጠብጣባዊት ማልያ ጀርመናዊ ቶማስ ደገንት ብ95 ይቕልሳ። ብጋንታ ደረጃ ሞቪስታር ትምራሕ ኣላ። ዳይመንሽን ዳታ ድማ ካብ ሻብዓይ ናብ ሻድሻይ ደረጃ ደይባ ትርከብ። ጽባሕ ሰንበት ተቐዳደምቲ ናይ መወዳእታ ማለት ናይ 21 መድረኽ ብዘካየድ ውድድር ቮልታ ስጳኛ 2018 ክዛዘም እዩ። እዚ ከምዚ ኢሉ እንከሎ፣ ዳንኤል ተኽለሃይማኖት ዝሳተፎ ዘሎ ዙር ኦኮሎ ስሎቬንስካ ሎሚ ቀጺሉ ነይሩ። ኣባል ክለብ ኮፊድስ ዝኾነ ኤርትራዊ ዳንኤል ተኽለሃይማኖት ድማ ካብ ዕዉት ኢጣልያዊ ማቴዮ ፔሎጂ ብግዜ ከይተበልጸ መበል 68 ደረጃ ሒዙ ናይ ሎሚ ሳልሳይ መድረኽ ዛዚምዎ። ጽባሕ ኦኮሎ ስሎቬንስካ ብናይ ራብዓይ መድረኽ ውድድር ክቕጽል እዩ። ኤርትራ ዝሓለፈ ዓመት ኣባል ዓለማዊ ማሕበር ውድድር ሰደቓ ቴንስ ድሕሪ ምዃና፣ ንፈለማ እዋን ኣብ ሞሪሸስ ኣብ ዝተኣንገደ ውድድር ሰደቓ ቴንስ ኣፍሪቃ 2018 ብክልተ መንእሰያት ስፖርታውያን ብምውድዳር ንመጻኢ ኣብቲ ዓውዲ ሱታፌኣ እተዕብየሉ ኣተባባዒ ውጽኢት ኣመዝጊባ። ኣብቲ ካብ 3 ክሳብ 9 መስከረም ዝተኻየደ 15 ሃገራት ኣፍሪቃ ዝተሳተፎ ኣህጉራዊ ውድድር መንእሰያት ዮኤል ሚካኤልን ኤፍሬም ተኽለን ንኤርትራ ወኪሎም ኣብ ናይ ንጽልን ጽምድን ውድድራት ክሳተፉ እንከለዉ፣ 15 ዓመት ዝዕድሚኡ ዮኤል ሚካኤል ናይ ቀዳማይ ዙርያ ግጥሙ ንጋቦናዊ ኣንዲ ብሪንጋውድ ምስ ብሉጽ ብቕዓት 5 ብ11፣ 11 ብ7፣ 6 ብ11፣ 14 ብ12፣ 7 ብ11፣ 13 ብ11፣ 11 ብ9 ብድምር 4 ብ3 ብምርታዕ ናብ ግጥም ዙርያ 32 ክሰግር ብምኻሉ ኣድናቖት ኣትሪፉ እዩ። እዚ ኣብ ሽወደን ዝምቕማጡን ኣብ ናይ ሽወደን ካልኣይ ደረጃ ሊግ ምስ እትነጥፍ ክለብ ላይኬቢ ቢቲኬ ዝወዳደር ዩኤል ሚካኤል፣ ዋላ እኳ ኣብ ዝቕጽል ግጥሙ ብዕጽፊ ዕድመ ብዝዓብዮን ልዕሊ 530 ጸወታት ብዘካየደ ምኩር ተወዳዳሪ ምስራዊ ካልድ ኣሳር ተሳዒሩ ናብ ቀጻሊ መድረኽ ክሰግር እንተዘይከኣለ፣ ኣብታ ሃገራዊ መድረኽ ዝረኸቦ ተመክሮ ንመጻኢ ኣብቲ ዓውዲ ኣብ ዝለዓለ ደረጃ ብምብጻሕ ስሙን ስም ሃገሩን ንኸጸውዕ ኣዝዩ ከም ዝሕግዞ ድሕሪ ጸወታ ንመርበብ ሓበሬታ ዓለማዊ ማሕበር ሰደቓ ቴንስ ኣብ ዝሃቦ ቃል ሓቢሩ። ንዞባ ደቡብ ወኪሉ ኣብ ሃገራዊ ውድድር ብምዕዋት ኣብቲ ሃገራዊ ውድድር ዝተሳተፈ ካልኣይ ኤርትራዊ መንእሰይ ኤፍሬም ተኽለ ብወገኑ፣ ኣብ ቀዳማይ ዙርያ ብናይ ንጽል ግጥሙ ብናይጀርያዊ ተወዳዳሪ ተረቲዑ ናብ ዝቕጽል መድረኽ ክሓልፍ እኳ ኣይኽኣል፣ ካብቲ ውድድር ብዙሕ ትምህርቲ ምቕሳሙ ፕሬዚደንት ፌደሬሽን ሰደቓ ቴንስ ኤርትራ ሜጀር ብርሃነ ኢሳቕ ዝገልጽ። ብዘይካ እዚ ክልቲኦም ተወዳደርቲ ምስ ደቡብ ኣፍሪቃውያን ቶሪ ኦግሊን ቬን ኦቨርሜየርን ኣብ ዘካየድዎ ብጸቢብ ኣብ ዝተረትዕሉ ናይ ጽምዲ ውድድር ዝነኣድ ተወዳዳርነት ምርኣዮም ክፍለጥ ተኻኢሉ ኣሎ። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።